ንባሻር ኣልኣሳድ ካብ ስልጣን ዝኣለዩ ዕጡቓት ተቓወምቲ ሶርያ ነቲ ኣብ መበቆል ዓዲ ባሻር ኣልኣሳድ ቀርዳሓ ዝርከብ ኣቦኡ ሓፍዝ ኣልኣሳድ ዝተቐብረሉ ቦታ ኣቃጺሎም። እቲ ኣብ ቀርዳሓ ዝርከብ ቀንዲ ኣባላት ስድራ ቤት ኣልኣሳድ ዝቕበሩሉ ዝነበሩ ቦታ ብፍሉይ ዝተሰርሐ ህንጻ ዝርከቦ ኮይኑ፣ ኣብ ውሽጢ እቲ ህንጻ ድማ መቓብር ናይቲ ነታ ሃገር ን30 ዓመታት ዝመርሓን ንወዱ ባሻር ኣልኣሳድ ስልጣን ዘመሓላለፈን ሓፍዝ ኣልኣሳድ ዝርከቦ ኮይኑ፣ ኣብ ጎኑ እውን ከም መቓብር ናይቲ ሓዉ ንባሻር ኣልኣሳድ ዝኾነ ባስል ኣልኣሳድ ካልኦት ኣባላት ስድራ ቤትን እዮም ዝርከብዎ። ኣብዚ ዝሓለፈ ቀረባ መዓልታት ድማ ንባሻር ኣልኣሳድን መንግስቱን ካብ ስልጣን ዝዓለዉ ዕጡቓት ተቓወምቲ ሶርያ ናብዚ ሓፍዝ ኣልኣሳድ ተቐቢሩሉ ዘሎ ቦታ ብምብጻሕ ኣብቲ ህንጻ ኮይኖም ዝተፈላለየ ነቲ ቅድሚ 24 ዓመታት ዝዓረፈ ን30 ዓመታት ድማ መሪሕዎም ዝነበረ ሓፍዝ ኣልኣሳድ ዝዝልፍ ትሕዝቶ ዘለዎ ቪድዮታት ዘርጊሖም ዝነበሩ ኮይኖም፣ መወዳእትኡ ድማ ንመቓብራት ሓፍዝ ኣልኣሳድን ካልኦት ኣባላት ስድራ ቤት ኣልኣሳድን ከቃጽሉ እዮም ተራእዮም ዘለዉ። ኣብዚ ዝሓለፈ ቀረባ መዓልታት ብሃይኣት ታሕሪር ኣልሻም ዝበሃል ዕጡቕ ጉጅለ ዝተመርሑ ተቓወምቲ ጉጅለታት ሶርያ ናብ ርእሰ ከተማ ደማስቀስ ብምእታው ንመንግስቲ ባሻር ኣልኣሳድ ድሕሪ ምዕላዎም፣ ኣብ ዝተፈላለየ ከተማታት ናይታ ሃገር ዝነበረ ሓወልትታት ሓፍዝ ኣልኣሳድ ሓንቲ ብሓንቲ ከዕንውዎ እዮም ተራእዮም ነይሮም። መወዳእትኡ ድማ ናብቲ ተቐቢሩሉ ዘሎ ቦታ ብምኻድ ንመቓብራት ምልእቲ ስድራ ቤት እዮም ኣቃጺሎሞ ዘለዉ። ሓፍዝ ኣልኣሳድ ማለት ኣቦኡ ንባሻር ኣልኣሳድ ንሶርያ ክሳብ ኣብ 2000 ዓመተ ምህረት ዝዓርፍ ኣብ ፖለቲካ ሶርያ ገባርን ሓዳግን ዝኾነሉ ልዕሊ 40 ዓመታት ገይሩ ዝነበረ ኮይኑ፣ ከም ፕሬዚደንት ድማ ነታ ሃገር ንኸባቢ 30 ዓመት እዩ መሪሕዋ ነይሩ። ስድራ ቤት ባሻር ኣልኣሳድ ካብቶም ዓለውይን ዝበሃሉ ሓደ ክፋል ናይ ሺዓ ሙስሊም ዝኾኑ ሕብረተሰብ ዝመጹ ኮይኖም፣ ኣብ ሶርያ ድማ 10 ሚእታዊት ናይቲ ብዝሒ ህዝቢ እኳ እንተኾኑ፣ ንዝሓለፉ 50 ዓመታት ግን ፖለቲካውን ወተሃደራውን ስልጣን ናይታ ሃገር ተቖጻጺሮም እዮም ጸኒሖም። ዝበዝሕ ክፋል ናይዞም ዓለውይን ዝበሃሉ ሕብረተሰብ ኣብታ ኣብ ገማግም ማእከላይ ባሕሪ ዘላ ምስ ቱርኪ እትዳወብ ላትቅያ እትበሃል ኣውራጃ ዝቕመጡ ኮይኖም፣ ድሕሪ ውድቀት ስርዓት ባሻር ኣልኣሳድ ድማ ኣብ ልዕሊኦም ሕነ ናይ ምፍዳይ መጥቃዕትታት ከይፍጸም ስግኣት ከም ዘለዎ እዮም ዝገልጹ ዘለዉ። ይኹን እምበር፣ እቲ ሓደ እዋን መራሒ ጅሃዳውያን ሓይልታት ኣብ ዝነበረሉ እዋን ኣቡ መሓመድ ኣልጆላኒ ዝበሃል ዝነበረ፣ ሕጂ ግን ናብ መራሒ ሶርያ ተቐይሩ ዘሎ፣ በቲ ሓቀኛ ሽሙ ኣሕመድ ኣልሸርዕ ዝብል ክጽዋዕ ጀሚሩ ዘሎ መራሒ ናይዞም ንባሻር ኣልኣሳድ ዝገምጠሉ ዕጡቓት ተቓወምቲ፣ ኣብ ሶርያ ዝርከቡ ከም ዓለውይን፣ ክርስትያንን፣ ድሩዝን ካልኦትን ዝኣመሰሉ ውሑዳን ሕብረተሰባት ፍርሒ ክስምዖም ከም ዘይብሎምን ሕነ ምፍዳይ ዝበሃል ድማ ከም ዘየለ ብምግላጽ እዩ ኩሉ ማዕረ ክረአ ብምባል መረጋግኢ ዝኾነ መግለጺታት ሂቡ ዘሎ። ይኹን እምበር፣ ኣብ ኣመና ብዙሕ ሓድሽ ተዘርጊሑ ዘሎ ቪድዮታት ሕነ ናይ ምፍዳይ ምቕታል፣ ቀቲልካ ኣብ ጎደና ምጉታት፣ ከምኡውን ኢዶም ንዝሃቡ ተራ ወተሃደራት ኣንበርኪኽካ ናይ ምቕታል ተግባራት ይረኣይ ዘሎ። ኢትዮጵያ ኣብ ልዕሊ ሰለስተ ዘይመንግስታውያን ናይ ሰብኣዊ መሰላት ትካላት ኣንቢራቶ ዝነበረት እገዳ ከም ዘልዓለት ተሓቢሩ። እተን ፖለቲካዊ ወገንነት ኣለወን ተባሂለን ብመንግስቲ ፈደራል ኢትዮጵያ ተኣጊደን ዝነበራ ዘይመንግስታውያን ናይ ሰብኣዊ መሰላት ትካላት፣ ማእከል ምዕባለ መሰላትን ዴሞክራስን፣ ማሕበር ሰብኣዊ መሰላት ኣብ ኢትዮጵያን ጠበቓታት ሰብኣዊ መሰላትን እዮም። መንግስቲ ኢትዮጵያ ከኣ ነዞም ሰለስተ ናይ ሰብኣዊ መሰላት ትካላት ንሃገራዊ ረብሓታት ኢትዮጵያ ብዝጎድእ መልክዕ ፖለቲካዊ ወገንነት የርእዩ ኣለዉ ብምባል እዩ ኣጊድዎም ነይሩ። ይኹን እምበር፣ ዓለም ለኻዊ ትካል ሰብኣዊ መሰላት ወይ ሂዩማን ራይት ዎች ኢትዮጵያ ነቶም ናይ መወዳእታ ኣብታ ሃገር ዝተረፉ ብናጻ መልክዕ ጉዳያት ሰብኣዊ መሰላት ዝከታተሉ ትካላት ምዕጻዋ ሓያል ነቐፌታ እዩ ኣቕሪቡ ዝነበረ። ኣብቲ ሕጂ ወጺኡ ዘሎ ዜና ድማ መንግስቲ ኢትዮጵያ ናብዘን ትካላት ደብዳበ ሰዲዱ፣ ኣብቲ ደብዳበ ኣብ ፖለቲካዊ ጉዳያት ጸግዒ ክትሕዙ የብልኩምን ዝብል መጠንቀቕታ ብምሃብ ኣብ ልዕሊኦም ተነቢሩ ዝጸንሐ እገዳ ከም ዝተላዕለ ከም ዝሓበሮም እውን ተሓቢሩ ኣሎ። እዚ ይኹን እምበር፣ ይወጽእ ኣብ ዘሎ ዜናታት እዞም ዘይመንግስታውያን ናይ ሰብኣዊ መሰላት ትካላት ካብ ገለ ናይ ፈረንሳን ናይ ሃገራት ምዕራብን ትካላት ድጎማ ይግበረሎም ምዃኑን ቅድሚ ሕጂ ንምእጋድ ናይዘን ትካላት ተቓዊማ ዝነበረት ሃገረ ፈረንሳ ድማ ፕሬዚደንታ ኢማኑዌል ማክሮን ናብ ኢትዮጵያ ምብጻሕ ከካይድ ይዳለወሉ ኣብ ዘሎ እዋን እቲ እገዳ ምልዓሉ ምትሕሓዝ ክህልዎ ከም ዝኽእል ይትንተን ኣሎ። ምስዚ ዜና ብዝተሓሓዝ ድማ ፕሬዚደንት ሃገረ ፈረንሳ ኢማኑዌል ማክሮን ካብ ዝመጽእ ሰሙን ጀሚሩ ናብ ሃገራት ጅቡትን ኢትዮጵያን ምብጻሕ ከካይድ ምዃኑ ተገሊጹ። ፕሬዚደንት ፈረንሳ ኢማኑዌል ማክሮን ናብ ጅቡቲ ኣብ ዝበጽሓሉ እዋን ሃገሩ ፈረንሳ ምስ ጅቡቲ ዘለዋ ወተሃደራዊ ምስምማዓትን ፖለቲካዊ ዝምድናን ክድህስስ ኮይኑ፣ ድሕሪ ጅቡቲ ድማ ናብ ኢትዮጵያ ብምብጻሕ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ክራኸብ ምዃኑ እዩ ተሓቢሩ። ኣብ ኤርትራ ሕጂ እውን ኣብታ ሃሳዪ ልምዲ ምኽንሻብ ደቂ ኣንስትዮ ኣብ ምውጋድ ዓብዪ ገስጋስ ኣርእያ ኣብታ ሃገር ኣብ ቅድሚት ትመርሕ ዘላ ዞባ ዓንሰባ እትርከብ ንኡስ ዞባ ሓመልማሎ ምኽንሻብ ደቂ ኣንስትዮ ሙሉእ ብሙሉእ ከም ዝተወገደ ብ11 ታሕሳስ 2024 ብመንገዲ ሚኒስትሪ ዜና ኤርትራ ኣብ ዝወፀ ጸብጻብ ተሓቢሩ። በዚ ኸኣ ኣብ ኤርትራ ኣብ ዞባ ዓንሰባ ጥራይ ሸሞንተ ካብተን ኣብቲ ዞባ ዝርከባ ትሽዓተ ንኡሳን ዞባታት ካብ ምኽንሻብ ደቂ ኣንስትዮ ናጻ ኮይነን ኣለዋ። ቅድሚ ሕጂ እውን ኣብታ ነቲ ግናይ ልምዲ ንምውጋድ ኣርኣያ ብምዃን ትመርሕ ዘላ ዞባ ዓንሰባ ዝርከባ ንኡሳን ዞባታት ከረንን ገለብን ብ23 25 ሕዳርን ናጻ ካብ ምኽንሻብ ጓል ኣንስተይቲ ኣዊጀን ነይረን እየን። ኣብ 2007 እውን ንኡሳን ዞባታት ኣስማጥን ሃበሮን ክሽቦ ሙሉእ ብሙሉእ ከወግዳ ከም ዝኸኣላ ውድብ ሕቡራት ሃገራት ይጠቅስ። ኣብ 2022 እውን ኣካል እቲ ዞባ ዝኾና ንኡሳን ዞባታት ሓልሓልን ዓዲ ተክሌዛንን ተመሳሳሊ ኣዋጅ ኣውፅአን ዝነበራ ኮይነን ንዞባ ዒላ በርዒድ እውን ኣሰረን ክትስዕብ ጻዕርታት ተካይድ ከም ዘላ እዩ ጸብጻባት ውድብ ሕቡራት ሃገራት ገሊጹ ዝነበረ። መራሕቲ ኢትዮጵያን ሶማልን ብዕድመ ፕሬዚደንት ቱርኪ ረጀብ ጠይብ ኤርዶጋን ነቲ ብሰንኪ ጉዳይ ሶማሊላንድ ዝተፈጥረ ዲፕሎማስያዊ ምስሕሓብ ንምፍታሕ ናብ ርእሰ ከተማ ቱርኪ ኣንቃራ ድሕሪ ምምጽኦም ብመንጎኘት ፕሬዚደንት ቱርኪ ኣብ ታሪኻዊ ስምምዕ ከም ዝበጽሑ ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚደንት ሶማል ሓሰን ሼክ ማሕሙድን ናብዚ ፕሬዚደንት ቱርኪ ታሪኻዊ ስምምዕ ኢልዎ ዘሎ ምርድዳእ ክበጽሑ ዝኸኣሉ ክልቲኦም ምስ ፕሬዚደንት ቱርኪ ድሕሪ ዝገበርዎ በበይኑ ውልቃዊ ርክባት እዩ። ፕሬዚደንት ቱርኪ ኸኣ ነዚ ስምምዕ ኣብ ሰላምን ምትሕብባርን ሶማልን ኢትዮጵያን ዝተመስረተ ሓድሽ ጅማሮ ቀዳማይ ስጉምቲ ወሲድና ኣለና እዩ ኢሉ። ፕሬዚደንት ሶማል ሓሰን ሼክ ማሕሙድ ድሕሪ እቲ ስምምዕ ኣብ ዝነበረ ጋዜጣዊ ዋዕላ ዘስምዖ መደረ፣ ቱርኪ ኣብ መንጎ ሶማልያን ኢትዮጵያን ንዝጸንሐ ግዝኣታውን ፖለቲካውን ግጭት ንምፍታሕ እትገብሮ ዘላ ጻዕሪ ብምንኣድ፣ ሃገሩ ወትሩ ሓቀኛ መሓዛ ኢትዮጵያ ከም ዝጸንሐትን ከም እትቕጽልን እዩ ተዛሪቡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብወገኑ ንቱርኪ ድሕሪ ምምስጋን፣ ኣብ ኣንቃራ ኣብ ዝተኻየደ ዝርርብ ሰላም ንሃገሩ ጎረቤት ሃገር ሶማልያን ሓበራዊ ዓወት ዘለዎ ውጽኢት ዘምጽአ ዝርርብ የሕዋት ኢና ጌርና ክብል ተዛሪቡ። ይኹን እምበር ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ መደርኡ ኢትዮጵያ ኣፍ ደገ ባሕሪ ንምርካብ ዘለዋ ባህጊ ንቐርኒ ኣፍሪቃ ዘርብሕ እዩ ብምባል እዩ ተዛሪቡ። ቀንዲ መራሕቲ ናይዘን ክልተ ሃገራት ተሰማሚዖምሉ ዘለዉ ጉዳይ ድማ ግዝኣታዊ ሓድነትን ልኡላውነትን ሶማል ክኽበር፣ ኢትዮጵያ ድማ ብሰላማዊ መንገዲ ተጠቃምነት ኣፍ ደገ ባሕሪ ክትረክብ ዝብል ኮይኑ፣ ኣብ ዝመጽእ ዘሎ ዓመት ወርሒ ለካቲት ድማ ቴክኒካዊ ዝርርብ ክካየድ ምዃኑን ኣብ ውሽጢ ኣርባዕተ ኣዋርሕ ከኣ ነተን ሃገራት ናብ ሙሉእ ስምምዕ ዘምጸን ምርድዳእ ተበጺሑ ክልተኣዊ ስምምዕ ክግበር ምዃኑ ተገሊጹ። ኣብቲ ሕጂ ወጺኡ ዘሎ ዕላዊ መግለጺ ናይቲ ርክብ ከኣ ናይ ኢትዮጵያ ተሳትፎ ኣብ ተልእኾ ዓቃብ ሰላም ሕብረት ኣፍሪቃ ኣብ ሶማል ኣገዳስነቱ ኣፍልጦ ዝሃበ ኮይኑ፣ ሶማል ድማ ነቲ ኣብ ዝሓለፈ ነዊሕ ዓመታት ሰራዊት ኢትዮጵያ ነታ ሃገር ዝኸፈልዎ ዋጋ ኣፍልጦ ከም እትህቦ እውን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።